ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ግጥማት ዋንጫ ናጽነት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ዝሓለፈ ሰንበት ጋንታታት ምድብ ሀ ብዘካየደኦ ጸወታ ቀጺሉ ውዒሉ። ሰዓት 2 ዝፈለመ ኣልታሕሪር ምስ ገዛ ባንዳ ብወገን ክልቲኤን ክለባት ጽቡቕ ተወዳዳርነት ተንጸባሪቕዎ እዩ። ይኹን እምበር ቅድሚ ዕረፍቲ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ኣብ ዝቐጸለ ጸወታ ኣልታሕሪር ኣብ 49 ደቂቕ ዮናታን ተኸስተ ብዘመዝገበላ ሸቶ መሪሕነት ሒዛ። ዝነኣድ ምንቅስቓስ ዝነበራ ገዛ ባንዳ ሓሓሊፋ ናብ ልዳት መጋጥምታ ትጽጋዕ ዝነበረትሉ ጸወታ ክዛዘም ዝተቓረበሉ ካብ መንገዲ ናታን ዮናስ ሸቶ ሰሊጥዋ። ድሕሪ እዚ ካልእ ዝተመዝገበ ሸቶ ብዘይምንባሩ እቲ ግጥም ብናይ ሓባር ውጽኢት 1-1 ተዛዚሙ። ኣልታሕሪር ኣብዚ ናይ ምድብ ጸወታት ናብ ዝቕጽል መድረኽ ክትሓልፍ ኣይከኣለትን። ኣብዚ ግጥም ሚልክያስ ተኪኤ ዝበለጸ ተጻዋታይ ኮይኑ ድማ ተረቑሑ። ቀጺለን ሰዓት 4 ናብ ሜዳ ዝወረዳ ደንደንን ኩባንያ ሰምበልን እየን። ደንደን ብሓፈሻ 6 ነጥቢ ዝነበራ ክትከውን ከላ፣ ኩባንያ ሰምበል ድማ 3 ነጥቢ ሒዛ እያ ናብዚ ግጥም ኣትያ። ዓወት ንክልቲኤን ዘገድሰን ብምንባሩ፣ ኣብ መንጎአን ዝህሉ ህልኽ ብኣግኡ ኣቓልቦ ስሒቡ። ዝለዓለ ኢድ ናይቲ ግጥም ሒዛ ዝወዓለት ደንደን ብዙሓት ንሸቶ ዝኾና ኳዕሳሱ ብመንገዲ ተጻወትታ ፊሊሞን ጥዑምዝጊ፣ ቢንያም መንግስተኣብ ኣቢላ እኳ እንተፈተነት ክሰልጣ ኣይከኣለን። ብወገን ሰምበል እውን ያፌት ፍስሃየ ካብ ናይ መኣዝን ኩርናዕ ዝሃረማ ንደገ ንስክላ ዝወጸት ተጠቃሲት ፈተነ እያ ናይ ቅድሚ ዕረፍቲ ኮይና ሓሊፋ። ድሕሪ ዕረፍቲ ኣብ ዝቐጸለ ጸወታ፣ ደንደን ኣብ 59 ደቂቕ ናጻ ቅላዕ ብምርካብ ፍጹም ኬሮስ ካብ 45 ሜትሮ ኣብ ሰኪዐት ኩባንያ ሰምበል ኣንቢርዋ። ሰምበል ብዝተመዝገበቶም ሸቶ ፍጹም ክኣምኑ ኣይከኣሉን። ኣብ ከቢድ ጸቕጢ ዝነበሩ ተጻወትቲ ደንደን ብኣንጻሩ ሓጎሶም ኣብ ምጽንባል እዮም ኣትዮም። ካብ ግዜ ናብ ግዜ ንጸወታ ዝተቖጻጸርዎ ተጻወትቲ ደንደን ኣብ 89 ደቂቕ ካብ ሲራክ መብራህቱ ንዓወቶም እተራጉድ ሸቶ ረኺቦም። በዚ ድማ ዝተዋህበ ግዜ ብምኻሉ እቲ ሕብር ፊስካ ብምንፋሓ ጸወታ ብዓወት ደንደን 2-0 መፈጸምታ ረኺቡ። በዚ መሰረት ደንደን ምስ ቀይሕ ባሕሪ ማዕረ ነጥቢ ማለት 9 ኣዋሂላ ትርከብ። ዝመጽእ ሰንበት ድማ ኣብ መንጎ ክልቲኤን ጋንታታት ቀዳመይቲ ኮይና ናብ ዝቕጽል መድረኽ እትሓልፍ ጋንታ ተረጋግጸሉ ጸወታ ይጽበየን ኣሎ። ኣብዚ ግጥም እዚ ተጻዋታይ ክለብ ደንደን ፍጹም ኬሮስ ዝበለጸ ተጻዋታይ ኮይኑ ዝወዓለ እዩ። ግጥማት ዋንጫ ናጽነት ሓሙስ ምድብ ለ ዝኾና ጋንታታት ኣስመራ ቢራ ምስ ፓራዲዞ ከምኡ ድማ ኣዱሊስ ዕዳጋ ሓሙስ ብዘካየዶ ግጥማት ክቕጽል ምዃኑ ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ኣብ ዝሰደደትና ጽሑፋ ተነጽር። ዝሓለፈ ሰንበት ኣብ ሰዓታት ቅድሚ ቀትሪ ብዝተኻየዱ ግጥማት ሃንድቦል ካልኣይ ደረጃ ኣብያተ ትምህርቲ ዞባ ማእከል ብናይ ደረጃን ዋንጫን ኣብ ዝቐጸለ ጸወታ ብደቂ ኣንስትዮ ቤት ትምህርቲ ባርካ ከምኡ ድማ ብደቂ ተባዕትዮ ቤት ትምህርቲ ደንበ ሰምበል ተዓዊተን። ፈለማ ኣብቲ ዕለት ዝገጠማ ጋንታታት ደቂ ኣንስትዮ ቤት ትምህርቲ ሰማእታት ምስ ቤት ትምህርቲ ደንበ ሰምበል ክኾና ከለዋ፣ ሰማእታት ኣብ ልዕሊ ደንበ ሰምበል 5-3 ክትዕወት ከላ፣ ብደቂ ተባዕትዮ ድማ ቤት ትምህርቲ ሓላይ ንቤት ትምህርቲ ልምዓት 7-5 ረቲዓታ። ንዋንጫ መን ዓተረ ኣብ ዝተጋጠማ ደቂ ኣንስትዮ ድማ ቤት ትምህርቲ ባርካ ንቤት ትምህርቲ ቀይሕ ባሕሪ 3-2 ብዝኾነ ውጽኢት ክዕወታለን ከለዋ፣ ኣብ ተመሳሳሊ ውድድር ደቂ ተባዕትዮ ድማ ቤት ትምህርቲ ደንበ ሰምበል ንቤት ትምህርቲ ባርካ 7-5 ብዝኾነ ውጽኢት ኣሰኒፈንአን። በዚ መሰረት ደቂ ኣንስትዮ ቀዳመይቲ ቤት ትምህርቲ ባርካ፣ ካልኣይቲ ቤት ትምህርቲ ቀይሕ ባሕሪ፣ ሳልሰይቲ ቤት ትምህርቲ ሰማእታት ክኾና እንከለዋ፣ ብደቂ ተባዕትዮ ድማ ቀዳመይቲ ቤት ትምህርቲ ደንበ ሰምበል፣ ካልኣይቲ ቤት ትምህርቲ ባርካ፣ ሳልሰይቲ ቤት ትምህርቲ ሓላይ ኮይነን። እዚ ከምዚ ኢሉ እንከሎ፣ ካብ ክላስተር ጀሚሩ ክሳብ ብንኡስ ዞባን ዞባን ንኣስታት 9 ኣዋርሕ ክካየድ ዝጸንሐ ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ኣብዚ ንሰለስተ መዓልታት ብዝካየዱ ንጥፈታት ክዛዘም እዩ። ኣብቲ ካብ ዓርቢ ጀሚሩ ክሳብ ሰንበት ዝጸንሕ ቅነ ስፖርት ተምሃሮ ዞባ ማእከል ናይ መባእታን ማእከላይን ካልኣይን ደረጃን መዛዘሚ ጸወታት ዓርቢ ንቀዳምን ኣብ ሜዳታት ካልኣይ ደረጃ ቤት ትምህርቲ ባርካ ንቀይሕ ባሕሪ ከምኡ ድማ ሰንበት ናይ መዛዘሚ ስነ ስርዓት ኣብ ስታዲየም ኣስመራ ብኣትለቲክስ ከምኡ ድማ ብግጥማት ካልኣይ ደረጃ ኩዕሶ እግሪ ደቂ ኣንስትዮ ኣብ መንጎ ቤት ትምህርቲ ሓላይ ምስ ቤት ትምህርቲ ባርካ ከምኡ ድማ ብደቂ ተባዕትዮ ቤት ትምህርቲ ቀይሕ ባሕሪ ምስ ቤት ትምህርቲ ሓላይ ንዋንጫ መን ዓተረ ብዝካየዱ ንጥፈታት ክፍጸም እዩ። ኣብዚ ንኣዋርሕ ክካየድ ዝጸንሐ ንጥፈታት ኣብ ማእከላይን መባእታን ካልኣይን ደረጃ ኣብያተ ትምህርቲ ናይቲ ዞባ ዝመሃሩ ኣስታት 13,800 ስፖርታውያን ኣብ ዓውድታት ቴኒስ ባይታን ሰደቓን ባድመንተን፣ ቼዝ፣ ኩዕሶ እግሪ፣ መርበብ፣ ሰኪዐት፣ ኩዕሶ ኢድ ከምኡ ድማ ውድድራት ማውንቴን ባይክ፣ ኣትለቲክስን ከም ዝተኻየዱ ካብ ጨንፈር ስፖርት ሚኒስትሪ ትምህርቲ ዞባ ማእከል መምህር ብርሃነ ገብረእግዚኣብሄር ኣብ ጽሑፉ ገሊጹ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።